ዝርዝራት ዜና። ኤርትራውያን ተቐማጦ ጅዳን ከባቢኣን ንግስነት ስዑድ ዓረብ መኸተ ድርዕና ስራሕ ክብርና ኣብ ትሕቲ ዝብል ቴማ ካብ 25 ክሳብ 28 መስከረም ዓመታዊ ፌስቲቫሎም ብልዑል ማዕርግ ኣካይዶም። እቲ ሃገራዊ ምትእኽኻብ ንታሪኽን ባህልን ሕብረተሰብ ኤርትራ፣ ንርዝነትን ትርጉምን ሃገራዊ ናጽነትን ክብረትን፣ ውድድራት ሓፈሻዊ ፍልጠትን ከምኡ እውን ስእላውን ባህላውን ምርኢት ዘጠቓለለ ምንባሩ ልኡኻት ሚኒስትሪ ዜና ካብቲ ቦታ ሓቢሮም። ኣምባሳደር ኤርትራ ኣብ ንግስነት ስዑድ ዓረብ ኣቶ መሓመድ ዑመር ማሕሙድ ንተሳተፍቲ ብዘስምዖ ቃል፣ እቲ ሃገራዊ ምትእኽኻብ ኣብ ውሽጥን ወጻእን ዝነብር ህዝቢ ኤርትራ ሃገራዊ ሓድነቱን ክብርታቱን ብምኹላዕ ራእዩን ምስማር ኩሉ መዳያዊ ናይ መኸተ ባህሉ ኣብ ዘደንፍዓሉ እዋን ይካየድ ብምህላው ዝያዳ ድምቀት ከም ዘለዎ ጠቒሱ፣ ንኹሎም ነቲ መደብ ክውን ንምግባር ዝጸዓቱ ወገናት ኣመስጊኑ። ኣምባሳደር መሓመድ ዑመር ኣስዒቡ፣ ዜጋታት ቀንድን ቀዳሞትን ተጠቀምቲ ዕድላት ወፍርን ጸጋታትን ሃገሮም ንምግባር ዝካየድ ዘሎ ናይ ወፍሪ ዕድላት ብግቡእ ክጥቀሙሉ፣ ከምኡውን ተረባሕቲ ናይቲ ተጀሚሩ ዘሎ ፕሮጀክት ምህናጽ ኣባይቲ ክኾኑ ኣዘኻኺሩ። መደባት ፌስቲቫል ኤርትራውያን ተቐማጦ ጀዳን ከባቢኣን ንኹሉ ደረጃታት ዕድመ ዝሳተፈን ካብ ኤርትራ ዝኸደት ጉጅለ ባህሊ ኣውላ ብዘቕረበቶ ጣዕመ ዜማታት ደሚቑ ምንባሩ እቲ ዝበጽሓና ሓበሬታ ኣመልኪቱ።